استزينا سراويت تግራይ بحيل سبنا وتن خطناخرن كم حزبي بزتودبه መንገዲ ደጀንን ግንባርን ስራሕቲ የሳልጥ ከም ዘሎ መምሕዳር ክፍለ ከተማ አይደር አፍሊጡ ክብርታትን አስተምህሮታትን ተጋድላይ መለስ ዜናዊ ተግባራው በመግባር ሐምለዋይ ከባብን መፍጣር ተወዲቦም ከም ዝረባረቡ መናእሰይ ከተማ መቀለ ገሊጾም አንጸላሊ ዘሎ ድርቂ ሓደጉን ምንካይ ዓርሰ ምርኮሳ መሰረት ዝገበረ ኩለ መዳይ ሕርሻ ሙጋን ከም ዘድሊ ቢሮ ሕርሻን ሃፍቲ ተፈጥሮን ትግራይ አፍሊጡ ዝብሉን ካልኦትን ናይ ዝዕለት ቀንዲ ነጥብታት እዮም ሰላም ጥዕና ሃበለይ ዝኸርኩም ተመልከትና ነዝዕለት እዚ ዝሓርናዮም ዜናታት አርስተ ዜናታት ብምልላይ ፈሊምና ሓዚ ድማ ናብ ዝርዝራቶም ዜናታት በመምራህ ሀፍት ገብሩ በመዳይ ምልክት ቋንቋ ድማ ዓለም ፀሐይ ሓጎስ ምስ መላእ ሰሙያ ስቱዲዮ ቴሌቪዥን ትግራይ ሓቢርናኩም ክንጸንሕና ንምክትታልኩም በመዕዳም ናብ ፈላማይ ዜና ከስግረኩም ኣብ ወረዳ ኢሮብ ዝናብ ክረምት ብዘይ ምህላው ብዘራእቲ ዝተሸፈነ መሬት ከይቦቆለ ከም ዝተረፈን ንሓደጋ ህልውና ተሳጢሖም ከም ዝርከቡን ሓረስቶት ታወርዳ ተዛሪቦም ምሕዳር ታወርዳ ብግዱ ብዘራእቲ ተሸፊኑ ዝነበረ መሬት ኢሮብ ሙሉእ በሙሉእ ከም ዘይቦቆለን እቲ ሓደጋ ንምክልኻል ድማ ብደረጃ ወረዳ ኮሚቴ ተጣይሹ ይስርሕሉ ከም ዘሎ ፍሊጡ እያሱ በርሀ ሓረስቶት ጣብያ ኣራዕ ወረዳ ኢሮብ ግራውቶም ካብ 2 ክሳብ 3 ግዜ ዋላ እኳ ብዝራእቲ ተሸፈንዎ ክረምቲ ሙሉእ ዝናብ ስለ ዘይረኸቡ ዝበቆለ እኽሊ ከም ዘየለ ይዛረቡ ስርናይ ስገም ዝኣመሰሉ ዘርኢና ኢና ማለት እዩ ክረምቲ ጠፊኡ ከም ትሪኦ ዘለኻ ጥብት ማይ ኣብ ጉድጓድ ኣብ ታንከራት ኣብ ሓባር ኣብ ናይ ዊልቀ ምንም ተኣምር የለን ብኡ መሰረት እውን ግራት ባዳ ኮይኑ በቃ ተሪፉ ጥሩሕ እዩ እንዮ ማለት እዩ ዝብላዕ የለን ዝስተ የለን ግራሁና ግዛዕ የብላ በለስና ከምዚ ኢሉ ፀባ ንሰትየሉ ነይርና እኽሊ ንበልዓሉ ነይርና እኒሀ ህዚ ደጊም ዓመት ንገብር ጌራታ ዘሬና ጠፊያ ታኾይና ማይሲና ድሕሪ 1977 ዓመተ ምህረት ንዝሓለፉ 40 ዓመታት ከምዚ ዓይነት ድርቂ ኣብ ህይወቶም ሪኦም ከም ዘይፈልጡ እውን እዮም ነበርቲ ቁሸት ሲራሎ ጣብያ ኣራዕ ገሊጾምልና ዘለው ድርቅስ ብጣዕሚ ሓያለ ድርቂ ኣሎ ኣነ ኣብ ዕድመይ ከምዚ ዓይነት ሪኦ ይፈልጥ ማለት እዩ بصور الستماي ممكن انساس سب الستماي تسعينو ريا يفلتي 70 شوعته نيرو نحنا خين الشايتوس دارغانا اشتينرنا مالتي هذه كاوني دحرجين كم زي عينت رينا يفلتي እቶም ሓረስቶት ብሰንኪ ሓደጋ ድርቂ ኣብ ባዕሎም ይኹን ጥሪቶም ናይ ህልውና ሓደጋ ወዲቕዎም ከም ዝርከብን ነዚ ጸገም ንምፍታሕ ድማ ህጹጽ ሓገዝ ክግበረሎም ይሓቱ ሰብ ዝኸኣለን ተሓገዝካ ሳይትሞትን ጋበር يقرأ بلالنا أنت دليو كباخاتكم يكون كم منجستي يكون كاب كله فطرنا يقيل يفتر لنا ونبلنا يا بزراعتي تشفينو زنبر مريت إيروب سنكي سنة زناب ملؤ بملؤ كم زي بغلن اتحدق دما لعلى عقمي وردا بمخانو هوصوص صباو حجز كجبر كم زلو دما مختل حلافي زفر قطبا وردا إيروب ايت حسب الله بينا يصوعهم 94 هكتار يتزري زلو ግን ዜሮ ማለት እዩ በقلቱ ስለዚህ እዚ ዝበሃል ነገር የለና ብዝኽረምት ማለት እዩ ኣብ ከምዚ ዓይነት ሓደጋ ወዲቁ ዘሎ ሕብረተሰብ እንታይ ዓይነት ሓገዝ ዘልዮ ዝብል ነገር ቁጽር ሓደት ናይ ምግቢ ሓገዝ ማለት እዩ ህዝቢ ወረዳ ኢሮብ አጋጢምዎን ዘሎ ሓደጋ ድርቂ ስዒቡ ሰብኣዊ ሓገዛት ንምንዳይ ከም ወረዳ ኮሚቴ አጣይሾም ንዝምልከቶም መንግስታውን ዘይመንግስታውን አካላት ኣብ ባይታ ዘሎ ሓበሬታ መቅረቦም ኣመሓዳሪ እታ ወረዳ መምህር ኢያሱ ምስግና እየብርሁ حزي خم تقلالات وزلوا حاجة دجان مكلخال من قصي فلطيو كابون حاجة قاعد اللي هو تنكر ما تنقص هديون خال أون تو كفلت زقباق حجز إلى كلام حجاز سجمروا من قصاصات اللو دمر توللتون كبابون انتهم حجز دخولوا
كمينا نخيد زبل حفشاوي ناي من العال ناي كوميتي متياش ناي حبرتات مرداتات بمداب مقراب لنا دمر ግን ቱ ናይ መንግስቲ ካል እንጆታቱ አጉዞ ዝኹሉ ቶም ዘለው ጸገማት ደሚርና ወዲብናውን قريبنا لنا زوبا مبرق تግራይ بسنكي سنت زناب ني حدغا درقي استقالع زوبا كما زخونتن بفلاي دما وردا ايروب ني زخف حدغا استساطحت وردا كما زخونت حلافي زفر قطبا زوبا مبرق تግራይ ايت هايلاي قبر مريم يغلصو كم زوا زلوانا بطعم حدغا زودقا ورداتات اللوان تتوايلو ايروب كم ايروب كلن طابياتات اب ايدنا شوعات طابياتات اللوا ورعت لحويس حزي شوعتي انا حدغا اللوا تحدق إدنا زي اللي طابياونا حدق أيزله إنفورميشنونا لنا كتاتلونينا سلازي ندال قيداونا حدق أيزله بسنكي حدقا درقي وردا إيروب كساب حزي زناب سلازي رخبت عبي كبير حدقا كابي زلوا ورداتا تقراي حانتي مخانا بيرو حرشان هفتي تفطران تقراي بشوعتن حسك لتشن 18 عام تمرت قليسو أنصلالي زلو درقي بحدقو منكاي بكندو عرس مركوسا مسرز زغبره كل مدى حرشا موغان كم زدلي بيرو حرشان هفت تفطرون تقراي فليتوم ت بيرو نزيز بله اب كرامات كل تشحن 18 كل تشحن 19 عام تمرت إلون أنصلالي نزلو حدقا درق ملكيتو نميدياتات مبرهي اب زهبلو اوانيو فساصيون غبره ابزغينت مبرهي تخطاتيلو زصعب صبصاب اوادي دلو مكتل حلافي بيرو حرشان هف تفترون التحاباري زفر لمعات زراتن هولتيكالتشرن اي تبرا كدنو ابي كرامات تقراي ملكيتوم نميدياتات ابي زهب ومجلسي ابي تقراي 133 طابياتات درجا زناب زي رخبائن مسبلو بفلاي ابي زوباتات مبراق قلاتات دوب مبراقن قلاتات زوا ماخلن دمام طغلالا زناب زي رخبا ورداتاتن طابياتاتن كم زلوا حبيروم بسنك زون كبيد حدقا درق انصلاليون كم زلو ارديوم بزي كنريت لنا بدمر شحزي لا شميتنا 13 طابياتات اللوانا ورداتاتو 56 ورداتات اللوانا تن 13 ورداتات تحدر زنا كم زلون يزملاخت لعلي 133 طابع على حدقا زلوا طابياتات افتن 613 طابع ما اخلان اللون بلن 375 طابياتات اوريدي افتن زحشا افتن 13 ورداتات زلوا ينتن الحشاينا نقمتن زلنا مال منم زي وقع نقول له لا كان يوم وسنا ولا تنقع ورقلو وسيل خايو اولموست تمساسالي نغري رايا عزو رايا ترترو وانا خافر هنا حلف تبلغون درجه ايوروب وسنا كن كومبليت 100% ماي منجست تقراي أبي زم حدرن زواتات لعلي 86 ميتاو تحراس مريت ولا دونجيون كم استزر أزحبرو أي تبرم يخون مبر بزحات حرستوت بسنك حزرة زناب زرقتهم زقلواتو كم زلون بالعات زرقتون كم زقات أمن أرديوم زحل بلد زرقاتي زنبعي تزرق لعلي 86% زر تزرق حزي بزحات حرستوت قلبي طبي خالي مش بالعت أساسيون بالعون زلنا يكوزو بارنوس سفق زوال 4 ورداتات سمين عربي أما أخلي حنت وردا سمين عرب 3 ورداتات 13 طابياتات الخونا 3000 هكتار مخول يوم تدابر نسترعي النينو بزفترو حدقا بردن وحجن 17 ورداتات تقراي تتقعتي كم زخوناون أي تبرا أرديوم تناي وحج بردنا متخول 17 ورداتات يوم ناي بردن وحجن لاب 3 طابياتات سويا مطرحتي العلي 6 هكتار مطرحتي بيلي مالتي أبي تقراي النينو زصعوام كلهم حدقاتات نمنكاي كابي بأقوت المتداليون ناتسرح كم زمات أزحبرو أي تبرام حرستاي تقراي نتحدقان مقلواس بكاندو أبي موحاس عرس مركوسا مسرت زقابرة كل مدايس راحت تحرشا كسرح يقبا إلوم زملكتهم أكالات دما حرستاي تقراي زللو كونتات ترديوم كل مدايو حاجز نمقبار كربارو صويعهم نا مجمران مكلاخلنا قد عرس مركوسا إلا ينوسي والكسب هفتون نعقمو غور لو مارزي دياسبورا تግራይ ونا عالو كونتريبيوشن له بزح ነገር after መخاተል አሳካ መጪ ዘሎ خالي መዳርክታ አካላት አለ ብድምር ግን አብዚኣ ሁሉ ዝምልከታ አካላት አውሽና ዘሎ ተአሳሲርና ተደጋግፍና ተፈና ጽቦ ማለት እቲ ወጽሕ ዘሎ መጥፋዕቲ ክንዲ ተዝድለ ከጥዕና ይኽእል ስለዚህ ሕሳዚ ተደርቅ ሙሉ ንከላኸሊና አይካል ጽልዋ ግን ክንቀንስ ንኽእልና
سلامن ጸጥታን ከተማ መቀለ وحسن ምግባር ሕብረተሰብ ዘሳተፈ ስራሕቲ ስራሕ ከም ዘሎ ዘፈር ሰላምን ጸጥታን ከተማ መቀለ ፍሊጡም ኃይለ ስላሴ ገብረ ሚካኤል كم كتما مغلا سلام تطان وحسن مغبار مبغست المتداليو جبنن سقات جبنن مقناس سلام دحنتن حبرتسب نمرغاصن بمصنعتس تدغفه مدرخات تقايدوم بركت زبلو سرحتي تسريحم يوم زبلو حلافي زفر سلام تطان كتما مغلا ايت رده يفسا يخنبر اب كيد مغبار سلام تطان زتفالالي مچبرباراتن صره حزب سرحتي سرحو اكالاتن كم استرقبون اب قططر زوعلو اكالات كم زلون حبيرم خم كتمان توسيدنا زفصم غونات إذا مزفوتهم زلوا جونات حدا بزتودة حبرسنا خرعد كسجق فرح زجورو بستودة زجبر من قصة أصلي سرقي أو زي بركز ولا بوجيل سرق زنور تتحزلوا مصراي ودا يتحزلوا ويا توزل ملك تجين حبرسنا هاتنك الله زلوا تعيو نبرتي كحخيخة نايت أكلاتنا خفتنا بزبل قال يوم عندكم زحزو قال يوم بلي إحنا قرون زحزو كم زي عينت حبرسنا ما بعرنا من قصة أكلات يوم نايت أكلات يوم المسكفتهم زرفو ناكم زي عين سرق زاتو أكلات اللويا حبرسنا كيل اليوم قصة كا ماسك بمشفان شرق وي وفوت بمشفان زفت سمت جواري تشوفينو زبال من قصة أي فكر تتشوفينو تحبرسنا تقوم أخذ الله تشوفين كاز بحال قلقالت يلا قلت صحين كان حبرسنا مقرابي سلزن كم زي المسألة تكبرت وكتمنا سفز مع جوانات اللوعين أو زوجي اللي زي أتيم بوجي اللي استود بس القصة نورون أو تحتوص زوجنا يعملوا بتعم سفيح الحقات يخد اللي صارت هزوز نقص أصلا جند ركوب مسألة صور من قصة أصلا جورو وشتنا إنه بدنا كنا وزن قصة أصلا أكلاتنا اللي زيون كفتهم زطنا عنا يوم ستحزون اللي بدمر كلاتنا يوم من تقالون الله قال إخاب بورصة عندك أنستيو سلك حس كانت تنقص أصلا بموتر بباجاجينكم زعيت نقص أصلا رينا لنا تختمه أو كم زي سماري موتورن باجاجين تتحزلوا يعني. نزوم جبن زفتمون أب متجبر استوافروا أكلاتن ممرس قمتا موساد كفتات اللو زبلو حلاف زفر سلامن تطان كتما مغلا أي ترد يفسا فتحي كنقص مرمرتي عقب تحقن ديانن زتوادد سراح مسراح يحتتي لهم. أنا يفتح أكلاتنا زولو تترتر تحصلو نتحبر السوزمر حقه وسقوم تخصر له مجباري أو زولو ميزانونة زي حلقن تحبر السونا بدن بيزولو عقبتي يقول سلازم مثلا يفتح سرعتنا زلوا كبت تجون في الصيمام مهاري سقومتي كوسر اللي من يمجار قداون مرماري عكاو حقي دانيا خن كات أساسيركا نقدمي تزحش وصيت نمسا زخل مستنى يفتح حركم يتون مرد أنا جونا ينخزلنا كدنا خير ناس جون في الصيمو كركبت لنا نتحور السب كخز زخل مهاري سقومت خسر الله سلام تطان كتما مقله وحسن مغبار حبرتسب بزساتفه كاب تحتك سكاب العلي بزتوادد سرحت تطان مستاف يسرح كم زلون اتم حلافي املقيتم زناي بلوكو ورادوا لمعت كجله دق انستيو قتري شفان كوا صغور لوات جون كفصم زخل كوتاس زلم قصاص كلتي نايتي بلوك تندق انستيو ببتارا نواصا تناي قتري فيت لفيت حلوا خغبرا تنايلي تدما تناي دق طوعتيو بقولوتهم بغنزبن زغبر حلوا الله زي بزريات يكون سفتحنت بلوك ناي على حلوات اللوا مالتي او زي محبرسبنا خم كتما توسيدنا بتاع بركز ولا بغنزب بقولوت يلون بحواريتا بعينت او ناي صتا سرحتي يساتف اللي زي ناي على عبي زخونه تارا او جن الناس او وحسلام مفتار ناي على عبي تارا صاو زلو غدايو سراويت تግራይ بحيل سبن ناوتن نقطناخرن كم حزبي بزتودبه منغدي دجنن ግንባርን ስራሕቲ የሳለጥ ከም ዘሎ መምሕዳር ክፍለ ከተማ አይደረ ፍሊጡም ተስፋይ ታደሰ ተወሳኺ ዘሎ በብመድረኹ ዝተሳለጡም ዘተ ዘበት ንብሔራዊ ጽንተት አምጥንኻር ሰራዊት ትግራይ ሓድነት ህዝብን ምውሓስ ሃለዋትን ድሕነትን ትግራይ ዝምልከቱ ጉዳያት ብሰፊሑ ተዘትዮም ናብ ሓደ ምርድዳ ዝመጸሉ መንባሩም አምሓዳር ክፍለ ከተማ አይደር አይተሃፍቶም ወሬታ ይገልጹም አፈላላያት ሽግራት ብኻልኣይ ሳልሳይ ደረጃ ብምስራዕ አፍስ መሰረታዊ ዝኾነ ንኹልና ከምህላው ከጥፈና ዝኽእል ጉዳይ ህላውና መሰረት ጌርና ንኺድ ብዝብል دارجا كل حزبنا بحد زمصلو كنتات نتفطر مصيلو مالتي سراوت تግራይ بحيل سبنا وتن كطناخر حزبي بستودو منغدي دجنن ግንባርን ክኸውን እትክፍለ ከተማ ግዱ ይፍጽም ከም ዘሎ ዝሓበሩ ተማም ሓዳሪ
ዝድማ ብምትሕባር ህዝቢ ምትእኻብ ሓገዝን ምጥንኻር መደብ ምስላፍን ይቕጽል ምህላው ኣረዲኦም ሓደ ናይቲ ብልሕጫፍ ናይቲ ቃልሲ ኮይኑ ኩሉ ነገር ታዘላቱ ህይወትን ምኽፋል ኣብ ድፋዕ ዘሎ ኣካል እንትጎድል ብሓይሊ ሰብ ናይ ምጥንኻር ኣጠቓላሊ ስራሕቲ ይሰርሕ ኣሎ ካልኣይ ነዚ ዘልዮ ብምሉኡ ናይ ሎጂስቲክ ደገፋት ኣብ ምንታይ ፀገም ከም ዘሎ ህዝቢ ይፍለጥ እዩ ካፍታ ዘላቶ ብምሉኣ ግን እናዋፅአ ንግንባር ይድግፍ ኣሎ ብሎጂስቲክ እውን ብሓይሊ ሰብ ናይ ምጥንኻር መደብ ይቕጽል ኣሎ ንምውሓስ ሃለዋትን ድሕነትን ትግራይ ህዝቢ ሓድነቱ ብምጥንኻር ምስ ሰራዊቱ ብንቕሓት ብምስራሕን ድሕነት ትግራይ ክሕሎ ከም ዝኽእል ኣይተሃፍቶም ይሕብሩ እንት ትውደብ ሓድነትና ነስጥም ጥራሕ እዩ ህላወና ክረጋገጽ ዝኽእል ዝብል ይትዕድልና ማለት እዩ ካሊእ ኩሎም ክዕሮ ይኽእል እዮም እንትንህሊ ጥራሕ እዩ ዝብል ነገር ግን ምሳር ክድል እዩ እንትንህሊ ኢና ተጋሩ ናይ ሰናይ ምምሕዳር ስእነት ናይ ካሊእ ሽግራት ካልኦት ፀገማት ሰምሞን ጎና ዝፍጠሩ ናይ ራእያ ናይ ተሓሳስባ ትግራይ ከሻገር ይኽእል እዩ ዝብል ተሓሳስባ እውን ክመጽእ እንተኮይኑ እንትንህሊ ጥራሕ እዩ ኣብ ማእኸል ዓዲ ዝርከቡ ዕጡቓት ተጋሩ ህዝብን መንግስትን ብዝገበሮ ጻውዕት መሰረት ክምለሱ ከም ዝግባእ እቶም ኣመሓዳር ጸዊዖም ኣብ ልዕሊ ህዝቢ ትግራይ ዳግም ጆኖሳይድ ንምፍጻም ዝግበር ዘሎ ምንቅስቓስ ተወዲቦም ከም ዝምክቱ ኣመራርሓ ትምህርቲ ወረዳታት ዞባ ማእኸል ትግራይ ገሊጾም ኣብ እዋናዊ ኩነታት ትግራይ ኣመልኪቶም ኣብ ከተማ ኣክሱም ዘተዘካየዱ ቶም ኣመራርሓ ትምህርቲ ህዝቢ ትግራይ ንምብራስ ዝግበር ዘሎ ምንቅስቓስ ብትሪ ከም ዝኹንንውን ነዚ ንምምካት ብውልቀን ብውዳበን ከም ዝቃለሱን ኣረጋጊጾም ትግራይ ክብራን ነጻነታን ሓልያ ንኽትቕጽል ዘድሊ መስዋዕትን ምኽፋድ ድልዋት ከም ዝኾኑ ዝገለጹ እዞም ኣመራርሓ ትምህርቲ ኣዶ ትግራይ ዳግም ብጸላእቲ ክትድፈርን ክትሕረድን ከም ዘይፈቕዱን መድረኽ ዝሓቶ ኩሉ ንምፍጻም ድልዋት ከም ዝኾኑን ተዛሪቦም ሃልዋትን ድሕነትን ህዝቢ ትግራይ ንምውሓስ ብሓድነት ምቅላስ ከም ዘድሊ ዝሓበሩ እዞም ተሳተፍቲ ሓድነት ህዝቢ ንምዝራግ ብሽም ነጠፍቲ ማሕበራዊ ሚድያ ዝግበር ዘይቁኑዕ ምንቅስቓስ ኣደብ ክሕዝ መንግስቲ ክሰርሐሉ ከም ዝግባእ ገሊጾም ኣብቲ መድረኽ ዝተረኸቡ ዋና ኣመሓዳሪ ዞባ ማእኸል ኣይተ ሽሻይ ግርማይ ህዝቢ ትግራይ ከብርስ ኩሉ ዓቕሙ ተጠቒሙ ዝህንደድ ዘሎ ጆኖሳይዳዊ ኣገዛዝ ኣብዪ ኣሕመድ ንምምካት ኩሉ ብሓድነት ክወፍር ይግባእ ኢሎም ከም ጸብጻብ ፍስሓ መዝገበ ብዝተፈላለዩ ኣመራፅታት ትከታተልዎ ዘለኹም ዜናታት ቴሌቪዥን ትግራይ እንዳቐጸልዮም ዝኸበርኩም ተመልከትና ሕርያኹም ቴሌቪዥን ትግራይ ጌርኩም ትከታተሉ ስለ ዘለኹም ድማ ክብረት ያብልና ብባል ናብ ዝቐጽል ዜና ድማ ከስግረኩም ክብርታትን ኣስተምሮታትን ተጋድላይ መለስ ዜናዊ ተግባራዊ ብምግባር ሓምለዋይ ከባቢ ንምፍጣር ተወዲቦም ከም ዝረባረቡ መናእሰይ ከተማ መቐለ ገሊጾም ገብረ መድህን ተወልደ መድህን ምስቶም መናእሰይ ጻንሒት ገይረሎ መበል 14 ዓመት ዝኽሪ መስዋእቲ ሱሚ መራሒ ተጋዳላይ መለስ ዜናዊ ምኽንያት ብምግባር ንቴሌቪዥን ትግራይ ርእይቶኦም ዝሃቡ መናእሰይ ከተማ መቐለ መሪሕነት ተጋዳላይ መለስ ከም ክልል ይኹን ሃገር ብምሕዋይ ሃፍቲ ተፈጥሮን ምፍጣር ሓምለዋይ ልምዓትን ብሉጻት ስራሕቲ ከም ዝተወገኑ ይዛረቡ ወፍሪ ሓምለዋይ ልምዓት ክሕሰብ ተሎ ህያው መራሒና ተጋዳላይ መለስ ዜናዊ ኣብ ቅድሚት ይመጽእ ብሃገር ደረጃ ጥራሕት ይኾነስ ብኣፍሪካ ደረጃ እውን ናይ ክላይሜት ቼንጅ ማእኸል ገይሩ ሰፊሕ ስራሕቲ ይሰርሕ ነይሩ እዩ ካብዚ ተበጊስና ከም መናእሰይ ከም ጥምረት መናእሰይ ዓብዪ ፕላን ሒዝና ኢና ምንቀሳቐስ ዘለና እቲ መጀመሪና ግን ኣብ ሓወልቲ ሰማዕታት ምግባርና ሓደ መልእኽቲ እዩ ኢለ ልወስድ ሰማዕታትና ማእኸል ገይርና ንምዝካር ሰማዕታትና ዝዓረፉሉ ሓምለዋይ ክኾን ተሓሳብ ብምግባር እዩ ኣስተምህሮታት መለስ ተግባራዊ ብምግባር ኣብ ሓምለዋይ ልምዓት ዝበለጸ ስራሕን ምስራሕ ኣብ ክረምታዊ መደባት ተወዲቦም ይነጥፉ ከም ዘለዉ እቶም መናእሰይ ገሊጾም ክረምታዊ ነፃ ግልጋሎትን ወፍሪ ሰናይ ተበግሶን ማእኸል ጌርና ሓደ ካብዞም ስራሕቲ እዩ ናይ ሓምለዋይ ልምዓት ስራሕቲ እዩ ልዕሊ 42,000 መናእሰይ ከተማ መቐለ ዝሳተፍሉ ወፍሪ ጀሚርና ንኢና ማለት እዩ ዓድና ሓምለዋይ ልምዓት ነበረውን በሪስ እዩ ብተፈላለዩ ዓይነት ብጸላት ድዩ ብኻሊድ እዩ ንሕና መናእሰይ ኣብ ጎኑ መለስ ዜናዊ ጎኒ ህዝብና ከም ዘለና ኮይና ናብዚ ተኸላ መፂና ኒና ማለት ዓብይና ሙዚየም ቦታና እዩ ሓወልቲ ሰማዕታትና መጀመርያ ብትና ሓወልቲ ሰማዕታትና ጀሚርና ካብኡ ናይ ክፋል ማሕበረሰብና መሰረት ገይርና ኢና ክንሰርሕ ሓምለዋይ ልምዓት በብክፍለ ከተማና ናጽሬት ወፍሪ ናተኽሊ ተኸላ ናደም ልገሳ ኢሉ እውን ዝተጸገሙ ሓገዝ ምግባር መሰረት ገይርና ኢና ጀሚርና ያና ዝመድረኽ እዚና ቀጻሊ እዩ በብክፍለ እዚ ንወለዶ ክመሓላለፍ ንሕና እውን ብድሕሪና ዘሎ መንእሰይ ዝኣሰር ዘይትሕዝና ንኽንሓልፍ ትጽኢትና ሓምለዋይ ልምዓት እውን ሃምቱ ዝረአ ኣሎ ኣብ ዝተፈላለዩ ቦታታት በሪሶም ዝነበሩ ላብ ዝነበሩዎ ክምለሱ ብዓይነታት ሓልዋ ብዝተፈላለየ ብናይ መናእሰይ ምንቅስቓሳት
لا تسرح نركب قابل الأونة هزبون عدون زنبرو صنوع متكلن تقالاساينتن كالي كاب كبرتا تقالا ملس كم زخونة زغلصو اتم مناسي حزقت يمنا زلو حدق هلونان تحساس الأونة نمرقاس تودي بومن ممكات دلوات مخانهم حبيرهم الأونة تزبل الأونة هاجر بناي ملس جزي صبو جزي نيرو حزقين أنا خم تجار متألا يتنورونهم كتطفيهم تبرسيهم من عند بعضنا صوت وتأتلا عين برسن عين طفنينا كنبرينا عدنا من وارد خلنا أكل سيلنا عدناس كنبرنا مثل عرس وسننا أب جون سيد مغاور أبي حمدينا نقورن بي أنا هنا خم هزي خم تفلس عين خدنا علنا عين لنا نعم ناي مهلونا مخلكت هنا نابز تخلزي تساتفنا نتكدرنا ماتي لا علاونة جزءتها وحدنا تجري حتى لو دقلو طرحت يخونس حزون لعل 4% جزءتها وحدنا تجري أب خالقت أكلاتي أب صلاتي لو دقلو كنتات له إذا دما بتجبر من رجاز قد من أسي العليو نايم بس بصحيت له سلست من أسي توم لجاسيتات زيهم لا بقدميت أمسيو سعوت زي بناي من أسي نقح تساتفه بناي من أسي نايم خت عقمي أو دارتشو كم لوص من معينة ترى لي أفت من أسي لله ون حرانا زي لما لاخت لا قلنا ثم خبر ملس التفلطي نغصالون نايو لجاس تختيلنا تنقور لنا مخت حزون نعقول من صايو التمازابل هزونا كملس جزءاتها وحدنتنا لتتحزون كملس بجنبار كوفر لجبوا بجنبار وهيرو صراحة جميرنا يعني أنا دلوقتينا يا وتحزات ونينا لا على ونت حزبنا جزءاتها ومريتنا نبزنا ورا كملس زبنا عينت للتراتر نجار الله ማእከላይ ቤት ፍርዲ ከተማ መቐለ ኣብ ገበን ቅትለት ነፍሲሄር ዘውዳፍቱ ዘሕለፈ ውሳነ ብዘይ ምቕባሉ ውሳነ ይግባአኒ ከም ዝሓተተ ቤት ጽሕፈት ዓቃቢ ሕጊ ከተማ መቐለ ፍሊጡ ገብረ እግዚአብሔር ገዳሙ ብዝርዝር ሒዝዎ ኣሎ ኣብ መዝገብ ነፍሲሄር ዘውዱ ሃፍቱ ምልክቶም ንጋጽኛታት መብር ዝሃቡም ሓላፊ ቤት ጽሕፈት ዓቃቢ ሕጊ ከተማ መቐለ ኣይተታደሰ ባይርዮም ቅድም ክብል ማእከላይ ቤት ፍርዲ ከተማ መቐለ መዝገብ ዘውዱ ሃፍቱ ሪኦም ኣብ ልዕሊ ተኸሰስቲ ያሬድ ገብረስላሴን አንጎሶም ሃይለ ማርያምን ጽኑዕ ዕድመ ልክዕ እስራት ከም ዝበየነ ድሕሪ ምግላጾም እንተኾነ ተኸሰስቲ ናብ ሰበር መጋባእያ ላዕለዋይ ቤት ፍርዲ ብዘቕረብዎ ጥርዓንን ይግባአንን ዝጻረነ ጥበሉ ወይሉ ስለ ዝመለሶም ማእከላይ ቤት ፍርዲ ከተማ መቐለ ነጻ ክወፁ ወስኑ ኢሎም ነቲ ውሳነ ቤት ጽሕፈት ዓቃቢ ሕጊ ከተማ መቐለ ከም يقبلن نابل العلواي بيت فردي كل التجراي يجيب بأن كم زحاتو عيتتحدث وسهم قليصام تخصصتي نتزقر لهم خصي يجواي لا العلواي بيت فردي قريم لا العلواي بيت فردي ما توسانا أصنعوا لا سبر مجايا العلواي بيت فردي طرعنا قريم لا العلواي بيت فردي سبر مجايا ما زت أرنت تقول له مجلس ولا مأخلا بيت فردي كتما مقلة ማእከላይ ቤት ፍርዲ ከተማ መቐለ ድማ በተሰበር ዘሃው መመለስ ነጥ መሰረት ነቶም ክጻሪዮሎም ዝበሃሉ ጉዳያት አጻሪው ኣብቲ ማእከላይ ቤት ፍርዲ ኣብ መጀመርያ ዝነበረ መረዳእታን ከዚ ዝቐረ መረዳእታን ተፈለየ ነገር የለ ኮይኑ ግን ናይ ቤት ፍርዲ ነፃነትን ናይቶም ናይ ዓቃቢ ሕግና ማያው ነፃነትን ሓሊኻ ግን እቲ ዝተሃወ ውሳነ تفلي مردات هذا يقرأ لتها والسنة سزخنا كم بيت صحة عكا حقن كم بيروبتهن نتزتها والسنة قبلنا نقول ساز بخيدي مسرحنا بيت فردقن تزتها والسنة قبل صديقنا قلتفنا يقواي أغرينا لنا እቲ መዝገብ ካብ ዝተኻታተሉ ዓቀብቲ ሕጊ ሓደ ዝኾነ ዓቃቢ ሕጊ መንግስቲ ኣብ በርሀ ወገኖም እቲ ውሳነ ተቃውሞ ብዘሎ ክልተና ሓደ ብዝኾነ እዩ ተሳዒሩ ምስ በለም ካብቲ ፈለማ ተታሒዙ ዝነበረ ምስክርነትን መረዳእታታትን ዝተወሰኑ ነፃ መበሊ ዝቐረቦ መርትዖ ከም ዘየለ ብምግላጽ ኣብ ማሕበራዊ ሚድያ ጠፊኡ እናተባሃለ ዝዝረብ መረዳእታ ድማ ካብ ሓቂ ዝረሓቐ ምዃኑ ገሊፆም ዞባ ቤት ፍርዲ ብነጥ ምስ ተመልሰ ካብ ሰበር መጋባእያ ብነጥ ምስ ተመልሰ تو نحنا كم مفلم تجميرنا لبيت فردات حزنا ينورنا مرداتات بمولو نسبر مجاوي أو زخادة دحارون تملسة نتي مزجب نسأل نمال زوسخلو منم عينة مرداتها يلن استوسخة كفتو نحنا قرنا ينورنا مسكرنت إلوون أتحجنا ينورنا مرداتات زستوسخة نسأل مبلي زغاربة زيز بهال مرتوع يلن زيونيو خم ندجنا مسرح تختيلنا نحنا نلعن العلواي بيت فردي جبأني لنا كنا قلبو سوينا زبل حساب زلنا
بوانነት ማህበረሰቡ ዝግባእ ነገር ግን አፍቱ መረዳእታ ጠፊኡ ገለ ተባሂሉ ኣብ ማሕበራዊ ሚድያ ዝውዛዕ ዝጠፍአ መረዳእታ የለን ካብ መጀመርያ ጀሚሩ ክሳብ ላዕለዋይ ቤት ፍርዲ ክሳብ ሰበር መጋባያ መረዳእታታት ብሙሉ ነይሮም እዮም ቱ ኣብ ዞባ ቤት ፍርዲ ተዋሃብ መረዳእታ ላዕለዋይ ቤት ፍርዲ ጠቕላላ ብመዝገበሪኡ መርሚሩ ኣጽኒዕዎ እዩ ሰበር መጋባያ ትመረዳእታታት ብሙሉ እዚ ምስ ባዕሎም ነይሮም እዩ ንዞም መምለስነት በገይሩ ንዞባ ቤት ፍርዲ ዝመለሶ ንዓኦም ተራእዩን ንነፃ ምክንያት ተባሂሎም እተቐመጡ መረዳእታታት ቶም ኣብ መጀመርያ ንተኸሰስቲ ዕድመ ልክዕ ክነውስን ዝተዋሃቡ መረዳእታታት እዮም አቃቤ ሕጊ ሚካኤል ፍስሐ በጎሉም ማእኸላይ ቤት ፍርዲ ከተማ መቐለ ዝሃቡ ውሳነ በአግባቡ ኣይኮነን ኢልና ኢና ንኣምን ብዝበሉም ይግባእኒ ቀዳሕና በማእኸላይ ቤት ፍርዲ ከም ዝሓተቱን ነቲ ተጀሚሩ ዘሎ ሕቶ ይግባእን ዕልባት ክሳብ ዝረክብ ድማ ኣብርቲዖም ከም ዝሰርሑ ሓቢሮም ኣብዚ ክልዓል ዝኽእል ነገር ሓደ ማለት ከሚድያውን ግልጽ ክኸውን ስለ ዘለዎ ብስነ ስርዓት ደረጃ ማለት ሓደ መዝገብ ብዕድመ ልክዕ ተፈሪዱ ዝነበረ ብሱር ነፃ ክበሃል ይግብኦ ዶ ኣይግባእን ዝብል እውን ብዙሕ መዘራረቢ ስለ ዘሎ ክሲካ ከም ለይማኑ ስለ ዝለዓል ናይ ጓይ ስርዓት ይዝሕሎ ዘሎ ሓደ ሰብ ይግበአኒ ዝብል ኣብ ልዕሊ ተፈረደ ውሳነ ትክክል ኣይኮነን ኢሉ ይግበአኒ ዝብል ድሕሪኡ ቤት ፍርዲ እውን መርሚሩ ዕድመ ልክዕ ይኹን ሞት ይኹን ዝኾነ ይኹን ውሳነ ብኣግባብ ኣይኮነ ኢሉ ተኣሚኑ ክቕየር ይኽእል እዩ ማለት እዩ ከምዚ ዓብዪ ተነይሮ ተቐጥዓትስ ነፃ ክወፅእ ይኽእልን ትሕቲ ይኽእል ዝኽእል ዝበሃል እንትና ተረጋግሞ ኣብ ሕጊ የለን ንሕና ከዓኒ ስልጣንና ናትና ስልጣን ወይ ከዓ ናትና ስራሕ ቤት ፍርዲ ዝሃቦ ውሳነ ብኣግባብ እንተኾይኑ ብኣግባብ ኢልና ዓጊብና ይጋኸበልና እውን ስክንብል ንኽእል ኢና ኣብዛ ጉዳይ እዚኣ ግን ቤት ፍርዲ ዝሃቦ ውሳነ ብኣግባቡ ኣይኮነን ኢልና ስለንኣምን ይግበአና ሓቲና ኣለና ሓዱሽ ዝተዳለወ መቃን ስርዓተ ትምህርቲ ትግራይ ብቕዓትን ክእለትን ተምሃራይ ብዘረጋግጽ መልክዑ ዝተቓነየ ብምዃኑ ንተግባራውነቱ ከም ዝሰርሑ ኣመራርሓ ትምህርቲ ዞባታት ደቡብን ማእኸልን ትግራይ ገሊጾም ካብ ዝተፈላለያ ወረዳታት ዞባታት ደቡብን ማእኸላይን ዝተወከሉ ኣመራርሓ ትምህርቲ ኣብ ዙርያ መቃን ስርዓተ ትምህርቲ ዘደበ ስልጠና ተዋሂቡ ሪፖርተራትና ከካብ ከባቢኡ ንዝለኣኽዎ ጸብጻብ መሳርሕትና እያሱ በርሀ ከም ዝስዕብ ቀርበው ካብ 14 ወረዳታት ዞባ ደቡብ ዝተወከሉ መምህራንን ኣመራርሓ ትምህርትን ኣብ ዙርያ ተመሓይሹ ዝወፀ ሓድሽ መቃን ስርዓተ ትምህርቲ ኣመልኪቱ ኣብ ከተማ ማጨው ስልጠና ተዋሂቡ እቲ ሓድሽ ስርዓተ ትምህርቲ መምህራን ተኮር ከይዲ ምምሃር ምስትምሃር ብምምሕያሽ ክእለትን ብቕዓትን ተምሃራይ ብዘረጋግጽ መልክዑ ዝተቓነየ ብምዃኑ ንተግባራውነቱ ብዕቱብ ከመ ዝሰርሑ ተሳተፍቲ ይዛረቡ እንታይ ፈሊጡ ተለይኾነስ ብምንታይ በቂዑ ብተወሳኺ እውን ናይ ሞያ ትምህርቲ እውን ዝሓወሰ ስለ ዝኾነ ቶም ተምሃሮ ካብ ክልስ ሓሳብ ብተግባር ዝተደገፈ ትምህርቲ ተማሂሮም ኣብ ኣጠቓላሊ ኣብ ማሕበራዊ ኢኮኖሚያዊ ፖለቲካዊ ዝሐሸ ለውጢ ከምፅእ ዝኽእል ስርዓት ትምህርቲ ኢና ስልጠና ተዋሂብና ዘሎ ተምሃራይ ተኮር ብምዃኑ ብጣዕሚ ጽቡቕ እዩ እቲ መምህር እውን ጽቡቕ ዜጋ ኣብ ምህናጽ ባዕሉ እቲ ተምሃራይ ተመራምሩ ስለ ዝብለሉ ሓጋዛይ ኮይኑ ኣብቲ መምህር እውን ዓብዪ ስብእና ስለ ዳላብስ ጽቡቕ ስርዓተ ትምህርቲ እዩ ድኖ ድብል ስሩ ኣብቲ ተምሃራይ እውን ርእሱ ንኽፍትሽ ባዕሉ ንኽፍትሽ ኣብዚ ፅሬት ትምህርቲ ለውጢ ንኽመጽእ መሳርሒ ኮይኑ ከገልግል ይብል እምነት ኣለኒ ኣብ መምርሒ ማሕበራዊ ጉዳይ ዞባ ደቡብ ጠማቲ ትምህርቲ መምህር ሰማን ሞላ ተመሓይሹ ዝወፀ መቃን ስርዓተ ትምህርቲ ባህሊ ህዝብን ታሪኽን ኣብ ግምት ብምእታው ተጸኒዑ ዝቐረበ ሓድሽ ወለዶ ብፍልጠትን ምርምርን ኣብ ምህናጽ ዓርሱ ዝኽኣለ ኣበርክቶ ከም ዘመዝግብ ይሕብሩ ናይ ህዝቢ ባህጊ እውን እኒሄው ታሪክ እኒሄው ድሌት እኒሄው ስለዚ ንሱ ኣብ ግምት ዘእትወን እቲ ኣጠቓላሊ ዘጋጠምና ፀገማት እውን ኣብ ግምት ኣእትዩ ብጽንዓት ማለት እዩ ዓበይቲ ምሁራን ዝተሳተፍሉ ዘጽንዕዎ ኣብ ዓዲ ጥራሕ ኣይኮነን ብደገ እውን ተጸኒዑ እቲ ጋፕ ተራእዩ ነቲ ጋፕ ዝምልእ መቐን ስርዓተ ትምህርቲ ይወፅዩ ስለዚ ኣብዚ ማእኸል ጌርና ክንሰርሕ ኣለና ብተዘማዲ ዜና መምህራንን ኣመራርሓ ትምህርትን ዞባ ሰሜን ምዕራብ ትግራይ ኣብ መቃን ሓድሽ ስርዓተ ትምህርቲ ስልጠና ምዕበይ ዓቕሚ ዝተዋሃቦም እንትኸውን ተወዳዳሪ ተምሃራይ ኣብ ምፍጣር ዝለዓለ ግደ ከመ ዝህልዎ ድማ ይገልጹ ከመይ ጌርካ ትምህርቲ ናብ ተግባር ተውዕሎ ድሓር ድሌታቱ ከመይ የነጽር ንሱ ድሌታት ናብ ተግባር ድሓር ምስጋር ኣብ ምንታይ ፖዚሽኑ ንሱ ናብ ስርዓት ድራይቭ ትምህርቱ ናብ ስርዓት ድራይቭ ገይሩ ዝወፀሉ ከይዲ ምምሃር ምስትምሃር ዘሎ ብጣዕሚ ፅቡቕ እና በቲ ዝተነፀረ መፍትሕታት ተባሂሉ ብኡ ንኸደሉ መንገዲ ወፂና ዝብል
ተስፋና አማኻሪ ስርዓተ ትምህርቲ አይተ ሰለሞን ሕሉፍ ሓድሽ መቃን ትምህርቲ ባህልን መንነትን ህዝቢ መሰረት ብምግባር ዝተዳለወ ከመ ዝኾነ ይሕብሩ ምስ ትግራይ መነባብራን ባህላን ህዝባን ዝምባሳሰር ስርዓተ ትምህርቲ ክዳሉ እዚ ሳይንስ ምስ ከባቢ ሓዘይ ተኣሳሰረ ምሁሮ ሳይምሁሮ ምክትል ሓላፊ ቢሮ ትምህርቲ ትግራይ ዝኾኑ አይተ ጀማል በሽር እቲ ስልጠና ግንዛበ መምህራን አመራርሓ ትምህርትን ብምዕባይ ፈጠርትን ተመራመርትን ዝኾኑ ተምሃሮ ንምፍጣር ዝዓለመ ምዃኑ ይሕብሩ ንወረዳታት ጻዕዳ አምባ አጽብን ከተማ ፍሮዊንን ዘራኽም መንገዲ ጸጸር ንምስራሕ ዝዓለመ ቴሌቶን ኣብ ከተማ መቐለ ከም ዝካየድ ኣመሓዳርቲ እተን ወረዳታት ገሊጾም ኣመሓዳርቲ እተን ወረዳታት ምስ ተወለድቲ ከባቢ ኣብ ህልው ኩነታት ኣመልኪቶም ዘተኣካይዶም ኣለው ገነት ካሕሳይ ተወሳኺ ሒዛላ ንወረዳታት ጻዕዳ አምባ አጽብን ከተማ ፍሮዊንን ዘራኽብ ጸጸር መንገዲ ንምስራሕ ዝዓለመ ምትእኻብ ቴሌቶን ካብ ነሓሰ 30 ክሳብ ጳጉሜን 1 ኣብ ከተማ መቐለ ከም ዝካየድ ተገሊጹ ኣመሓደርትን ተወለድትን እተን ወረዳታት ኣብ ንጹርነት በጀት ጽንዓትን ዲዛይንን እቲ መንገዲ ብሕብረተሰብ ከባቢ ዘለዎ ቅቡልነትን ኣብ ምጥያሽ ኮሚቴን ኣመልኪቶም ዝተመያየጡ እንትኾን ኣብ መንጎ ሰለስተን ወረዳታት ዝነበረ ጥንኩር ማሕበረ ቁጠባውን ፖለቲካውን ምትእሳር ብሰንኪ ጸገም መንገዲ ክቋረጽ ምኽኣሉ ስዒቡ ንዓመታት ሕቶ መንገዲ ከም ዝነበሮም ተወለድቲ እተን ወረዳታት ይገልጹ ዘመና ሕርሻ ድዩ ትምህርቲ ቤት ድዩ ጥዕና ትካል ድዩ ከይስፋሕፍሑ ሓደ ዓብዪ ጠንቂ ኮይኑ ነበረ بعوي خاطر وزل محاورسب تنزر كان زفرين فريات نعبد عقل قلتيفون خي يقربن بجيزخ نخي يقربن محاورسون يلعلو مخوني سلازي زي قدس حساوي اتو صرغا ناي فروين دران سرحل زلنا خبابي ناي نغدي ناي منقسقاس بحر زلو محاورسوي غندما بزو مخنيات زي لوم بغرها خيركا نغد زخل ነገር ስለዚህ የለ ኢኮኖሚ ላደቀቀ መጽይ ማለት እተን ወረዳታት ዓበይቲ ሃፍታት ተፈጥሮ ዝወነና ግን ድማ በሰንኪ ጸገም መንገዲ ዛጊድ ተረባሕነትን ዘያረጋገጻ ምዃነን ዝገለጹ እቶም ተወለድቲ ሕብረተሰብ ከባቢ ካብቲ ዝህነጽ መሰረተ ልምዓት እንታይ ከም ዝረባሕን ኣድላይነቱን ብዝግባእ ፈሊጡ በዓል ዋናት ኮሚቴ ክኾን ጸዊዖም ወላ ፈታን ሰዓት ኮይና ዕዊትና ትልደልና ነገር ለኽንመጽሕ ኩለና ብእጃምና ክንጽዕር ከም ለለና ሓሳብ ገልጽ ልደል ኣብ ትሕቲ መሬት ዘይተፈተሹ ሃፍታቱን ክርከውሉ ዝኽእሉ መማረጽ ናይ እንጀራ መማረጽ ናይ ሃፍቲ ክኽፈተሉ ዝኽእል ዕድል ዝኸፍት መንገዲ እውን እዩ ማለት ንዓመታት ምላሽ ዘይተዋሃቦ ሕቶ መንገዲ ሰለስተን ወረዳታት ብዓቕሚ መንግስቲ ጥራሕ መምላስ ዘይከኣል ብምዃኑ ሕብረተሰብ ኣብ ዓብዪ ጸገም ምጽንሑ ዝገለጹ ኣመሓደርቲ እተን ወረዳታት ንህዝቢ ተወለድትን ፈተውትን ብምልዕዓል ምትእኻብ እቶት ንምክያድ ምውሳኖም ገሊጾም ካብ ሓውዝን ጥራሕ ዘይኮነስ ክሻብ ወርዒ ጸፍሒት ሒዝካ ክሻብ ናይ ዓፋር ዘሎ ቦታታት መሰረት ማእኸል ተገይሩ ንሳቶም እውን ዘቕረቡናሎ ሕቶ ቅቡል ገይሮም ኣብ ዝግበር ቴሌቶን ማእኸል ጌርና ክንሳተፍ ምሳኸውን ኮን 10 ክንቕመጥ ክንከልና ዝብል ነገር ማእኸል ተገይሮም كم محدار كتما حوزين كمون شامبر نقاد كتما حوزينون أقاتامي بزقال أتيام سلزلو ياو لكع سات فخم خانون تحسوا كبر اللي بزمن رح جلس إلى مالك كم من قست أكلات ببوانو مزمول كوتو لا ترى الأخ خيد حلفنت كن وسد كوا حلفون تون كوميتيات من محدار فلوت أخو ولا زبل تخكليو مستمم محدار أكل تناويون خور سلز قبام زيون ياو أفلوت أخن مخنا كجلس إلى ንወረዳታት ጻዕዳ አምባን አጽብን ከተማ ፍሮዊንን ዘራኽብ ኣብ ፈራውን ደራዝህነት ዘጸር መንገዲ ኣስታት 29.5 ኪሎ ሜትር ከም ዝሽፍንን ልዕሊ 9 ሚልዮን ብር በጀት ከም ዝሓትትን ድማ ኣብቲ መድረኽ ተገሊጹ ዝኸበርኩም ተመልከትና ነዝዕለት እዚ ዝሓርናዮም ዜናታት ቴሌቪዥን ትግራይ ዞም ክሳብ ሕዚ ዝተኸታተልኩሞም ይመስሉ ነይሮም ስለትምክትታልኩም ክብረት ያብልና በፊ ዘለኹሞ ሰናይ ግዜ